ትምክህቲ ቅዱሳን ዘይተሕፍር ጽግዒ ናይ ጸሎቶም ልሳን ጓዓደይ ኮነት ኢለ እንተዘመርኩ ምኽንያት አሉኒ በዝን ተመስከርኩ ሽሪያ ላይሶን ሽሪያ ላይሶን ሽሪያ ላይሶን ሽሪያ ላይሶን በክርስቶስ ክርስቲያን በወልድ ውልዳን በመንፈስ ቅዱስ መንፈሳውያን استسمخم سترا እግዚአብሔር አምላኽና ከመይ ውዕልኩም አሜን። እግዚአብሔር አምላኽና ክብርን ምስጋናን ንዕኡ ይኹኖ እምበኣር ብምቕጻል ሕማማቱ ብስቕለቱ እግዚአብሔር አምላኽ ተበዝዩ ናብ ብርሃነ ትንሣኤሁ ብሰላም የብጽሐና እምበኣር ለማዓንቲ ከም ፍቓድ እግዚአብሔር አምላኽና እንምሃሮ ወይ ንሪኦ ኃይለ ቃል እንትደኣሊ ኮይኑ መቐጸልታ ናይቲ ዝሓለፈ ሶኒ ለማዓንቲ ድማ ከም ፍቓድ እግዚአብሔር አምላኽና ናይ ዕለተ ሰሉስ ትርጉም ወይ ድማ ጐይታናን አምላኽናን መድሓኒናን ኢየሱስ ክርስቶስ ኣብዚ ዕለት እዚ እንታይ ታሪኽ ወይ ድማ ካብ ፈሪሳውያን እንታይ ዝብል ክሲ ተቐቢሉ ከም ፍቓድ እግዚአብሔር አምላኽና ለማዓንቲ ክንሪኦ እግዚአብሔር አምላኽ ንዓይ ዝዛረብ አንደበት ንኹልና ድማ አይንተ ልቦና ዝሰምዕ እግዚአብሔር ክበና ናይ እግዚአብሔር አምላኽ ሰናይ ፍቓዱ ይግበረልና። እምበኣር ሰሉስ መዓልቲ ጐይታናን አምላኽናን መድሓኒናን ኢየሱስ ክርስቶስ ነቲ ብዕለተ ሰኒ ዝፈጸሞ ተግባር መሰረት ብምግባር ጸሓፍትን ፈሪሳውያንን ጐይታ ምኽንያት መኽሰሲ መንታን ክረኽብሉ ብዙሕ ከቢድ ኢሎም ዝሓሰብዎ ሕቶታት ዝሓተትሉ መዓልቲ እዩ። ንኹሉ ዝገብሮ ትእምርትን ተኣምራትን ብናይ መን ስልጣን ከም ዝገብሮ ዝሓተትሉ ዕለት እዩ ማለት እዩ። ስለዚ ዝኾነ እዛ ኣብዛ ሰሙን ሕማማት እትርከብ ሰሉስ ናይ ሕቶ መዓልቲ ትፍለጥ ማለት እዩ። ንመጀመርያ ጐይታ ዝሓተትሉ ፈሪሳውያን ምቂ መንቂ ዝሓሰብሉ ፈሪሳውያን ተንኰል ዝሓሰብሉ ብዕለተ ሰሉስ እዩ ማለት እዩ። ንመን ነቲ ንዓይን ንዓኻትኩምን ከድሕን ጐይታ መድሃኒ ዓለም ኢየሱስ ክርስቶስ ካብ ዝፋኑ ወሪዱ ናይ ሰብ ሥጋ ተዋሃሂዱ ንዓይን ንዓኻትኩምን ኣብ መስቀል ጠጠው ወይ ድማ መስቀል ተሰቐለ ኣምላኽ ማለት እዩ። ስለዚ ብኻልኣይ ወገን ድማ ጐይታ ሶኒ ዝረገማ በለስ ሙሉእ ብምሉእ ዝነቐጸትሉ መዓልቲ ሰሉስ እዩ። አይሁዳውያን ብትምህርቲ ጐይታ ኩሉ ጊዜ ይቖንኡ ብምንባሮም ኩሉ ሰብ ድማ ይስዕቦ ኣሎ ብምባል ይሓምዩ ስለ ዝነበሩ ኣብ ቅድሚኦም ከቢድ ዝመስሎም መስቀላዊ ሕቶታት ብምሕታት ጐይታ ምስ ገዛእቲ ዓለም ህዝብን ኮይን ካብ ምባል ፈተና ካብ ምፍታን ዓዲ ኣይውዕሉን ነበሩ ማለት እዩ። ስለዚ ኣብዚ ናይ መወዳእታ ሰሙን እውን ፋሲጋ ንምኽባር ናብ ኢየሩሳሌም ምምጽኡ ኣይተርፍን። ብዙሕ ህዝቢ እውን ብትእምርቱን ተኣምራቱን ይስዕቦ ይኣምኖን ኣሎ። ንሕና ኸ ንመን ሒዝና ክንተርፍ ኢና? ኣብ ትምህርቱ ንኹሎም በቲ ስብከቱን በተኣምራቱን ይስዕብዎ ስለ ዘለዉ ብምባል ፈሪሳውያን ኣዝዮም እንታይ ገበሩ? ተሻቐሉ ማለት እዩ። ስለዚ ስለ ዝተሻቐሉ ድማ መንቂ ክፍሕሩ ጀሚሮም ማለት እዩ። እቲ መንዮም እቶም ፈሪሳውያን ጸሓፍቲ ሕጊ ማለት እዩ። በዚ መሰረት ድማ ብዓብዪ ክብሪ ብህፃናት በአይማን ቢታንያ እንዳተመስገነ ናብ ቤት መቕደስ ምእታው ነታ መሸቀጥን ናይ ዕዳጋ ዝነበረት ገይሮማ ዝነበሩ ቤት መቕደስ ዕዳጋጋቶም ገላቢጡ ስለ ዝሰጎጎም ብጭጉራቱን ገይሩ ስለ ዘውፅኦም ከምኡውን ሓቀኛ ዕላማ ቤት መቕደስ ድማ ነቲ ክፉእ ተግባሮም ገሓሒጡ ኣውፅኡ ንዕኦሙን ስለ ሰጎጎም ኣዝዮም እንታይ ገብሩ ነሮም? ይሻቆሉ ነሮም ማለት እዩ። ስለዚ ከዓ አይሁድ
ሊቀ ካህናት ዓበይቲ ህዝቢ ነቲ ምኽሪ ሞት ንክሕዝዎ ማለት ንክመውት ክሕዝዎ ዝኽእል ዝበልዎ ነገር ክሰርሑን ላዕልን ታሕትን ክብሉ ጀመሩ ማለት እዩ። ስለዚ ንጽባሒቱ ሰሉስ ሕቶታት ንኸትሕዝዎ እንታይ ገበሩ? ተማኸሩ ንኸትሕዝዎን ጎይታ ማለት እዩ። እቲ ሕቶ ድማ በየናይ ስልጣን እዚ ትገብሮ ዘለኻ እዚ ስልጣን እዚ ከ መን ሃበካ ዝብል ነበረ ይብል። እዚ ድማ ወንጌል ማቴዎስ ምዕራፍ 21 ፍቕዲ 23 ክሳብ 27 ዘሎ ሃይለ ቃል ክነንብቦ ንኽእልና ኣብ ሉቃስ ምዕራፍ 11 27 ዘሎ ክሳብ 23 ዘሎ ቃል እውን ክንርኢ ንኽእልና ማለት እዩ። ኣብ ማርቆስ ክብል እየ ቅረታ ማርቆስ እዩ። ኣብ ሉቃስ ድማ 20 ካብ 1 ክሳብ 8 ዘሎ ማለት እዩ። ስለዚ ነዚ መስቀላዊ ሕቶኦም ክምልስ እንከሎ ብናተይ ስልጣን እየ ዝገብር እንተበልና ምስ ሮማዊ መንግስቲ ክነባኣሶ ኢና ዝብል ነበረ። ራይዎ ብናተይ ስልጣን እየ ዝብል እንተኮይኑ ምስቶም ናይ ሮማውያን ዝነበሩ ነገስታት ንምባኣስ ወይ ድማ ንምግርጫው ጌርና እዚ ሰብዚ እንታይ ክንገብሮ ኣለና ወይ ድማ ክንቆትሎ ወይ ክነትሕዞ ኣለና ዝብል ሕማቕ ዝኾነ ምኽሪ ኣብ ልቦም ሓዲሩ ይንቃሳቐስ ከም ዝነበረ እዩ ዝነግረና ማለት እዩ። ስለዚ እዚ ቃል እዚ ምስ ተዛረቡ ምክንያቱ ዕዳጋ ናይ ንግዲ ዝነበረ ኩሉ እቲ ኣብኡ ዝነበረ ናይ ሸቐጥ ኩሉ ጎሓሒፉ ስለ ዘውፅኦ ብከምዚ ዓብይ ምስጋና ክምስገን ዝግቦ ድማ ንጉስ ክኸውን ኣለዎ ብምባል እዮም። ምክንያቱ ንጉስ እውን ክኸውን እዩ ዝብል ኣተሓሳስባ እውን ኣብ ርእሶም እንታይ ኮይኑ ማለት እዩ ተቃሪፁ ነሩ ማለት። ስለዚ ነገስታት ድማ ብስልጣኖም ዝመጽእ ከምዘይ ጻወርዎ ሩዱ ነገር ምዃኑ ስለ ዝኾነ ኣብ ጎይታና ኣብ ልደተ ጎይታ ብሄሮድስ ዝተቐጠሉ 144,000 ዝኾኑ ህፃናት እዮም። ራይዎ ንጉስ ሄሮድስ ብንጉስነቶም ዝመጽእ ንጉስ ኣብ ዝኾነ ዓለማዊ እንተሪኢኻዮ ንጉስ እንታይ ገብር እዩ? ብንጉስነቱ ዝመጽእ የለን። ብሰንኪ ናይ ንግስነት ጎይታ ኢየሱስ ክርስቶስ ህፃን ይውለድ ኣሎ ብምባል እውን ሓደ ካብቲ ታሪክ ነንብቦ ሄሮድስ ክሳብ 144,000 ህፃናት ዝኾኑ እንታይ ገይሩ እዩ? ቀቲሉ እዩ። እዚ ምዝካር እውን እኹል እዩ ማለት እዩ። ስለዚ ብናቶም ሓሳብ ድማ ጎይታ ካብ ምድሪ ነገስታት ኣይኮነን፣ ካህናት ካብ ዝግብኦም ለላውያን ኣይኮነን። ብኸመይ ደኣ ዕዳጋና ክብትን ሕግን ትእዛዝ ዘለዎ ትምህርቲ ክምህርን ከምኡ እውን ተኣምራትን ክገብር ዝኽእለሉ እንዳበሉ እዮም በይኖም ብዛዕባታ ስልጣን ናብ ስልጣኖም ከይመጾም ይሓስቡን ይጭነቁን ሕማቕ ዝኾነ ተንኮልን ክፍሕሩን ኣብዚ ሰሙናት እዚ ተዓጢቆም ነይሮም ማለት እዩ። ስለዚ ንሱ ግና ልብና ኮላሊትን ዝምርምር ኣምላኽ ስለ ዝኾነ ከምወትሩ ክፍኣቶም ፈሊጡ ሕቶታቶም ብሕቶ መልሲ ብሕቶ እንታይ ገብር ነሩ? ይሕፍሮም ነሩ ማለት እዩ። ሕቶቶም ሕቶ ይመልሰሎም ይሓፍሩ ነይሮም። ስለዚ ድማ ጥምቀት ዮሃንስ ካበ እዩ? ካብ ሰማይ ዶ ወይስ ካብ ሰብ ብምባል ድማ ሓተቶም። ንሳቶም ድማ ነንሕዶም ተዛራሪቦም ካብ ሰማይ እንተበልናዮ ከመይ ደኣ ዘይኣመንኩምኒ ክብለና እዩ። ካብ ሰብ እንተይልናዮ ድማ ንዮሃንስ ኩሎም ከም ነቢይ ይቆጽርዎ ኣለዉ እሞ ንህዝቢ ንምፍራሕ ብምባል ኣይንፈልጥን ኢሎም መለሱሉ። ስለዚ ጎይታ ድማ ኣነ ከዓ በየናይ ስልጣን እዚ ከም ዝገብር ኣይነግረኩምን የበሎም። ኣብ ወንጌል ማቴዎስ ምዕራፍ 21 ፍቕዲ 23 ፍቕዲ 27 ዘሎ ብዝያዳ ክነንብቦ እግዚአብሔር ኣምላኽ ሓገና። በዚ ድማ ሓፊሮም እንታይ ገበሩ? ተመለሱ ይብለና። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ዕለተ ሰሉስ ካልእ ሕቶ እውን ተሓቲቱ ተወሳኺ ትምህርቲ እውን ምሂሩ ነሩ እዩ። ብዛዕባ ምኽፋል ግብሪ ትንሣኤ ሙታን ወዲ ዳዊት ዝተባሃለ መን ምዃኑ ዝኣምሰለ ሕቶታት እውን ዝመለሱሉ ብመሰረት ገይሩ ዝመሃረሉ ዕለት እዩ ማለት እዩ። ንኣብነት እተን ነንብበን ጥቕሲ ኣብ ወንጌል ማቴዎስ 21 ፍቕዲ 8፣ ወንጌል ማርቆስ ምዕራፍ 12 ፍቕዲ 2፣ ወንጌል ማርቆስ ምዕራፍ 13 ፍቕዲ 37፣ ወንጌል ሉቃስ ምዕራፍ 20 ፍቕዲ 9። እዚአን ትምህርትታት ድማ ትምህርቲ ሰሉስ ተባሂለን ይፍለጣ እየን።
كلهم أبواتنا سكولن أرثوذكس سبكلن إذن تقصتات ديان مالت زي كم فقر إغزابير كنبو إغزابير حق زنا سلازي كابزا عدة زيان مهارو ملئتي كاب مرقم موت كندحن ننسحات زبقع فرا كنفري قويتانا نابانا منفساوي فرا دليو بيهيقون عبد متصلوان قوصلي هايمانوت تراي زيكونس فرا سناي قبري حيزنا كنصنحو كمزقبا ايو هايمانوتنا أصنعنا سناي قبرن اندا قبرنا باتي كريستوس نفردد مسألة ساعات أتوم ناي أبوي بروخات تباهلنا بيمانو كقومنا ايو سلذي أب هايمانوتنا كي صنعنا سناي مقبارون انت زيبلنا جن أنتم رقوبات كباير حقو تباهلنا نبتا ديابلو سراويتو استدالو ولا سفرا كن كيدنا مالتي سلذي من قصة سمايات كن ورس انت داخلنا هايمانوت صنعنا بقبري تكبر تحوزو بأب هايمانوتنا صنعنا كنبري قبلنا مالتي سلذي كان فريستاويان بتحر وجن كأمني دليو بتحر وجن كقبر سلذي بقولهم نسلت أنا نقولون تعشمي قبلنا رام حتى تحت يمسو مسكلا وزخن حتى يمسو نيرام مالتي سلذي قال ما الاختنايزة على تزياء قويتانا أملاخنا مدحنا يسوس كريستوس نحناون بحقي أما قد خرستنا انت لنا بالسبات أب كندي تصبو زقبرنا كفو انفاديالو جزيه كهلو سلازي خيل كم تقويتانا أملاخنا مدحنا يسوس كريستوس أب كنداين أكنداخمن أمسكال وعلو تصبو زفادينا نتوم زودو لناون أبزز ومنات زي يغريلنا وين نتوم زودلنا مغرخ نبلولهم يقبأنا مخنياتو اتوم حما نتوم تصبو زغور خاطراي تصبو تفدد انت داخنكا مزوي مصحف يصارر له مالتي نتوم حما زغورناون بصبو كنملسلهم بصبو كنفديهم يقبأنا مخنياتو ازي تمرت ناي غويتاي مالتي سلازي زلعلماو سلطان ناي بحريو زخونه غويتا كم فقادو نسبات سلطان زهب أملاخيو نتي حيزومو زنبور سلطان زهابهم نسو انك نسو بحاتان كفاءات سبات نزي سلطان زي زهابكا من ينداتبهاله كحاتون كشجرون نرينا مالتي ازي دما من مخانو سلازي فلط وي سلازي مرمر وي أملاخ مخانو ايستوعالن سلمتاي عينت لبوم تدفين سلاز نبره اتي نساتو حطوهم ون كونو عين برن نايتهم كل زنبره حتى ينيرو ناي قدعنا كم نيقنيموس بقدعنا مصم كمي اندابلو ميقنيموس يحتت نيرو ين كومي يكون نرنا يزم حتو توم كل استملو حتو بقى خمي غرنا نتو حتو نشنفو وي دما خمي غرنا نمصول زبل حتو سلازنبره مالت سلازي نسو جن نحطهم بحتو مليسو غويتا خمتنعاي كمتي لك زغبهم حتو حافيروم كافت الداباي أبزر زحاتتو كملسو زغبره غويتاي مخنياتو نسوم يتردد منبر أملاخ انتاي حاسيبهم انتاي مخرج تماخيرون كملمصو نسي يفلت نيرو يفلتي أملاخ سزخونه مالتيو سلازي ناي كريستوس بيتسب كمتم صحفتن فريساويانن بأملاخنت يسوس كريستوس زتقراطرو زنبرو لومون بأملاخنا غويتانا مدحنان يسوس كريستوس زتقراطرو أملاخنتو حيدوم أمالادي يزبلو عزيوم بزحات نرئي أكف العالم مالتي سلازي نحنا جينا نسوسناي بحري أملاخ فتار كله بزيبو حد قوا زتفترة كم زي اللي فليتنا بقويتنا مرحانينا يسوع كريستوس تأمينا أب هايمانتنا تنعنا نتمزو تقراطرون دما بقبو انداردانا اندا بقبو تمرتي قسيمنا نحواتنا ون نبيمان انداملسنا ازي كنقبر قدس እግዚአብሔር አምላክ በመንፈሱ ይደግፈና እግዚአብሔር አምላክ በዕለተ ሰሉስ ካፍት ዝተልዓለ ጥቅሲ ወይታ ዝተሓተቶ ሕቶ አይሁዳዊ አይ ፈሪሳውያን ከቢድ ሕቶ እዩ ኢሎም ዘምጽኡ ሕቶታት ንሱውን ብዝግብኦም ሕቶ ሂቡ ከም ዝሕፈሮም በዚ ዕለተ ሰሉስ እዚ ንምሃር ማለት እዩ ስለዚ እግዚአብሔር አምላክ ብሕማማቱ ይበዘወና ብስቕለቱ ይበዘወና ብርሃነ ትንሣኤ ብሰላም ይብጽሕና እግዚአብሔር አምላክ سبحات لإግዚአብሔር ልዑል ወደ ወላዲት ድንግል ወደ መስቀሉ ክቡር ይተአኮት ወይሰባህ ስብ ለእግዚአብሔር አምላክነ ወትረ በኩል ጊዜ ወበኩል ሰዓት አሜን።